ሰላም ናይ እምነት ቻነል ዩቱብ ተኸታተልቲ ከመይ ቀኒኹም? ሰላም ዲኹም? ሰላም እየ ኣነ እግዚኣብሔር ይመስገን ፅቡቅ ኣለኹ። በቢዘለኹምዎ ንስኹምን ፅቡቅ ክትህልው ይምነየልኩም። ከመይ ቀኒኹም? ሎማዓንቲ ሒዘልኩም መፅአ ዘለኹ ከምቲ ኣብ መእተዊ እትሪእዎ ዘለኹም ወይ ከዓ ከምቲ ናይ ኩሉ ግዜ ብዛዕባ ናይ ኣሌክስ ሓወይና ናይ ሊለይ እየ ሒዘልኩም መፅአ ዘለኹ። ቅድሚ ናብኡ ምባለይ ግና ንቻነለይ ሓደሽቲ ዝኾንኩም ሰብስክራይብ እናገበርኩም ቤተሰብ ኩኑ። ቤተሰብ ዘይኮንኩም ድማ ነዛ ቪድዮ ብላይክ ጀምርዋ። ሃናፂ ርኢትኩም ከዓ ኮመንት ኣቕምጡላ ኢኹም ንትገብሩለይ ሓገዝ ንትገብሩለይ ኩሉ ነገር ኣቐዲመ ከመስግነኩም እደሊ። ይቅርታ ድምፀይ ብጣዕሚ ሳዕሊ ሒዛትኒ ስለ ዘላ ድምፀይ ብጣዕሚ ክስታይ ኮይኑ ኣለና ምስ ትቁሪ ገለ ይመስለኒ ሳዕሊ ሒዛትኒ ኣላ ሶሪ። እና ሎማዓንቲ ሊሊና ኣሌክስ ሓወይ በቃ ከምቲ ኩሉ ግዜ ብናቶም ርእሲ ክመፅእ ገለ ብዙሕ ደስ ኣይብለኒን ግን ከዓ ክሪኦ ከለኹ ብጣዕሚ ናብ ስምዒት ተኣቱ የናደደካ ገለና። ከምቲ ዝረኣኹምዎ ሊለይ ነብሰ ፁር እያ። ነብሰ ፁር ደሞ ብዙሕ ሰብሲ በቃ ክንክን እዩ ዘድልያ ኣይኮነ እንዳኻ ሰብኣያሲ ካብ ማንም ሰብ ክንክን እዩ ዘድልያ። ማንም ነብሰ ፁር ማለት እዩ ናይ ዘይናታ ፀይራ ስለ ዘላ ባህርያታታ እውን ብኡ መጠን ክቀያየሩ ስለ ዝኽእሉ ነብሰ ፁር ብዝተኸኣለካ መጠን ክትፀራ ባህርያታ ክትሕልወላ ክትፃወራ ንኸይተናድዳ ትሙክር ብዙሕ መስዋእትነት ማለት ብእውነት 9 ወርሒ ህፃን ቆልዓ ከብድኻ ምፃር ማለት ማዕረ ክንደይ መስዋእቲ ምዃኑ ዝፈልጦ እዩ ዝፈልጠና ዘይኮነን ዝግባኣ። ኣነ ተዛሪበዮ ንኣሌክስ ሓወይ ይሰምዐኒ እዩ ተዛሪበዮ ኣይሰምዐንን ማለት ኣይኮነን ናይ ብሓቂ ይሰምዐኒ እዩ እግዚኣብሔር ይመስገን። ግን ተደጋጋሚ እቲ ዝቐደመ እንተዓፀና ካሊእ ኣጀንዳ እቲ ዝቐደመ እንተዓፀና ካሊእ ነገር ይመፅእ ኣለና ንኡ ብዛዕባ ንእሽተን ክብለኩም እየ መፅአ። ኣነ ንሊለይ ማንም ይኹን ማንም ኣይኮነን ብሰብኣያ ብካሊእ ክትናደድ ኣይደልን እየ። ብጣዕሚ እየ ዝፈትዋ ብጣዕሚ እየ ዘኽብራ ሊለይ ማለት እዩ ካብ መጠን ንላዕሊ ትፈልጠኒ እያ እውን ናይ ንሳ ይገልፀላ እየ ይዛረባ እየ ንሳ እውን ልክዕ ከምኡና እየ ማለት እዩና ትማሊ ኣብዚ 2 መዓልቲ እዚ ዝተሰርሑ ቪድዮታት እኒአው ናይ ቀደም ኣፍቃሪቱ ንሊሊ ናይ ቀደም ኣፍቃሪቱ ንኣሌክስ ወይኒ ትበሃል መሓዛ እያ ምሳይ እኳ መሓዛይ ቀረብ ኣይኮናን ግን ኣብ ዝተፈላለዩ ኣጋጣሚታት ወይ ድማ ብስራሕ ሓደ ግዜ ብስራሕ ካልኣይ ከዓ ስሕት ኢልና ንራኸብ ኢና። በተለይ ድማ ከምዚ ኣብ ዓመት በዓል ኣብ በዓል ክኾን ከሎ ገለ ንራኸብ ኢና እና ብፍቕሪ ዓይኒ ናይ ቀደም ኣሌክስ ሓወይ ዘይኮነትስ ብካሊእ ኢና ንራኸብ ኣጋጣሚ ኣብ ዝኾነ ግዜ ብስራሕ ኢና ተራኺብና ብድሕሪኡ ጥብቂ ሰላምታ ኣለና እና ኣጋጣሚ ኮይኑ ናብ ገዛ መፅያ ተራኺቦም ገለና ሊለይ ደስ ኣይበላን በርግፅ ኣነ እውን ደስ ኣይበለንን ምምፅኣ ዋላ እኳ ደስ እንተበለኒ ደስ ዝብል ነገር እዩ ንምንታይ ትመፅእ ማለት ኣይኮነን ኖርማል እዩ በቃ ሕሉፍ ኣፍቃሪ ወይ ድማ ሕሉፍ ሂወትሲ ኣብቲ ሕዚ ዘለኻዮ ኩነታትስ ቦታ ኣለዎ ይኮንኩን ዝብል ዘለኹ ግን እቲ ዘርእዮ ዝነበረ ኣክት ገለ ዘርእይዎ ዝነበሩ ምስ ወይንና ኣሌክስ ሓወይ ኣይኮነን ዶ ንሊሊ ንማንም ሰብ ደስ ኣይብልን። ኦልሬዲ ሕሉፍ ኢልካ ዋላ ተእሙነ ተለኻሲ ኣብዚ ሕዚ ሰዓት ምንም ዓይነት ብዘይካ ሰላምታ ምንም ዓይነት ከምዚ ዘርእይዎ ዝነበሩ ነገራት እዚ ክትርኢ ደስ ኣይብለካን እዩ። ናይ ብትክክል ኣነ ሓወይ ዋላ ይኹን 10 ግዜ እምበር ቅር ኢሉኒ እዩ ኣነ ምስ ሊለይ እየ ዘለኹ ማለት እዩና ትማሊ ድሓን ክሓልፍ እዩ ለብዝሓለፈ ቪድዮ ስኢለ ሸለል ኢለ እየ ነይረ ሎማዓንቲ ተራእኽቦ ግን በቃ ሊለይ ብጣዕሚ ተናዲዳ ደው ኢለ እናጋጊረያ ነይረ ገለ በቃ ምንም ንኣይ ናይ ንኸይናደድ ብጣዕሚ ትሕልየኒ ውሽጣ ግን ብጣዕሚ ተረዲእኒ ተጎዲኣ ከም ዘላ ፅቡቅ እውን ኣይኮነን ገይሩና ንኣሌክስ ሓወይ ደው ኢላ ኣነጋጊረያ እያ ኣነሲ ኖርማል ከም ዕላል ሕሉፍ ሂወት ካብ ምዕላለሲ እንታይ ችግር እኒአዎ ሕሉፍ ሂወትና እንዳኮና ንዕልል ነርና ገለ ኢልኒ ሕሉፍ ሂወትካ ምስ በዓልቲ ምስ ኣፍቃሪትካ ኮይንካ እሞ ከዓ ነብሰ ፁር እሞ ከዓ ሓዳር ኣቲኻ ናይ ባዕልካ ሂወት መስሪትካስ ብዛዕባ ሕሉፍ ሂወት ኣይኮነን ዶ ቅድሚያስ ዋላ ብድሕሪኣ ክዕልሉ ፅቡቅ ኣይኮነን ንማንም ሰብ ማለት እዩ ኣሌክስ ሓወይ ስለዚ ፅቡቅ ኣይኮነን። ካልኣይ ነገር ወይኒ ናፍቲ ገዛ ብዘይካ ናይ ሊሊ ፍቓድ ክትከይድ ኣይነበራን ቢያንስ ዋላ ክትከይድ እንተደሊኺ ንሊሊ ደው ኢልኪ ናብ ኣሌክስ ዘይኮነ ካብ ኣሌክስ ዋላ ወሲድኪ ንሊሊ ደው ኢልኪ ቆፂርኪ ናብ ገዛ ክትከዲ ይግባእ ነይሩ። ኣጋጣሚ ኮይኑ ችግር የብሉን ካሜራ ስለ ዝነበረ ብዙሕ ዋላ ደስ ዘይብል ይኹን ግን ብዙሕ ድሓን መረጋገፂ ስለ ዘለኩም ዋናው ከዓ እምነት እዩ። ስለዚ ሎማዓንቲ ንወይኒ ረኺበያ ነይረ
ብፀባይና ተስማዕሚዕና ክንረዳዳእ ገለ ረኺበያ ነይሮ ብዙሕ ነገር ተዘራሪብና ኣነስ እንታይ ችግር እኒአዎ ብዛዕባ ናይ ቀደም ሂወትና ብጣዕሚ ኣነስ በይናዮ ዘለኹ ኣብዚ ሕዚ ሰዓት ኣፍቃሪ የብለይን ሓዳሪ የብለይን በቃ ኩሉ ግዜ ቪድዮታቶም ክሪኢ እየ ዝውዕል ኩሉ ግዜ ቪድዮ ናቱ ፎቶ ናቱ ክሪኢ እየ ዝውዕል እና ምርሳዓ ኣብኒ ካብ ርእሰይ ምፃእ ኣብኒ ገለ እያ ኢላትኒ ሓቃያ ቀልጢፍ ክረስዕ እዮ ወይ ድማ ይውፃእ ገለ ይበልኩን ግን እዚ ምቕልጣፍ ኣይኮነን ልዕሊ 6 ዓመት 7 ዓመት ገይሮም ኣለዉ ካብ ዝተፈላለዩ ምስዓ ስለዚ ስለምንታይ ክሽካብ ሕዚ እሞ ከዓ ሓዳራዊ ዝገበሩሉ ሰዓት እሞ ከዓ ነብሰ ፁር ዝግነበረትሉ ኣብ ዝኾነትሉ ሰዓት ሲ ስለምንታይ ሕዚ ከም ብሓዱሽ ይለዓል ኢለ ኣነጋጊረ እያ ኣነ ክርስዖ ሞኪረ እየ ብዙሕ ግዜ እየ ሞኪረ ቪድዮታቱ ንኸይርኢ እውን ሞኪረ እየ ግን በቃ ምንም ክርስዖ ይከኣልኩን ስለዚ ብኣካል ረኺበ ተነጋጊሮ እዮ ሲ ንእሽተን ተስፋ ናይ ምቑራፅ ዶ ክረአየኒ ይኸውን ኢለ እየ ረኺበዮ ካልኣይ ነገር ከዓ ንሕማቕ ይኮንኩን ረኺበዮ ሰላም ክብሎም እየ ከይደ ሰላም ኢለዮም ከዓ መፅየ ስለምንታይ ይኸልሰኪ ስለምንታይ ንኣኣ ዝግብኦ ልግስታት ወይ ድማ ንኣኣ ዝግብኦ ፍናታ ቦታስ ስለምንታይ ኣትየ ከይደ እያ ኣጋጣሚ በቃ ምስ ተፍቅርዮ ሰብሲ ከይተረድአክ ወይ ድማ ከይሓሰብኩ እየተራኺብኩስ ትገብርዮ ነገርስ ኣይርድአክን ንኸምኡ እየ እምበይ ካብ ገዛይ ከይደስ ካብ ገዛይ ክኸድ ከለኹስ ብጣዕሚ ክጥንቀቕ ጥንቃቐ ብዝመልኦ ቁፅሪት ብጣዕሚ ስምዒተይ ክቋፃፀር እየ ሓሲበ ዝኸይድ ከምኡ እየ ደሞ ሓሲበ እየ ከይደ ነይረ ገለ ኢላትንና ብጣዕሚ እየ ንሂረ ከይደ ነይረ ባይዘወይ ስምዒታዊት ኮይና ብጣዕሚ ከጠንቅቓ ክዛረባ እየ ከይደ ነይረ ምክንያቱ ሊለይ ክትጉዳእ ኣይደልያን እየ ሊለይ እዚ ስምዒት እዚ ከምዚ ኢላ ክሪኣ ኣይደልያን እያ ብድሕሪኡ ብጣዕሚ እያ እናበኸየ ተነጋጊራትኒ ሊለይና በቃ ብጣዕሚ እየ ተናዲደ ከይደ ነይረ ከም ሓዛይ መጠን ኣጥብ ቀቢለ ከነጋግራ ኣጥብ ቀቢለ ከጥንቅቓ ምስ ኣሌክስ ክራኸቡ ከም ዘይብሎም ጠቕላላ ነገር ሊሊ ኣብ ዘይብሉ ቦታ ክራኸቡ ከም ዘይብሎም ንገዛ ክትከይድ ከም ዘይብላ እየ ክዛረባ ሓሲበ ከይደ ነይረ ያው ግን እግዚኣብሔር ይመስገን ብፀባይ ገይራ ቀስ ኣቢላ ኣልያትኒ ኣነስ ከምዚ ትብል ኣይመሰለንን እምበር ዋላ ሓንቲ ንኡ ዘርክብስ የብለይን ኣብ መንጎ ሓዳር እውን ከኣቲ ኢለ ይኮንኩን ጓል ኣንስተይቲ እያ ከማይ በዛ ላይ ጥንስቲ ዘይናታ ሒዛ ከናድዳ ኢለ ይኮንኩን ግን ያው ባህርያታት ናይ ፍቕሪ ትፈልጡ እየ ከይፈተኻ ወይ ድማ ደስ ከይበለካ ትገብሮም ነገራት ስለ ዘለዉ ንኸምኡ እየ እና ንዘይ ምርካብሲ ክሙክር እያ ይቅርታ ድማ ክሓታ እየ ኢላትንላና ኣብ ቀፃሊ ቪድዮ ብናይ ይቅርታ ቪድዮ ክመፅኹም ተስፋ ይገብር ሎማዓንቲ ግን ረኺበ ኣነጋጊረ እያ ብከምዚኣ መልክዕ ተዘራሪብና ተፈላለዩና ብሓደ ምሳሕ በሊዕና ቁርሲ በሊዕና ፎቶታት ተላዒልና ገለ እና ብጣዕሚ ደስ ኢልኒ እና ሊለይ ማዕረ ይቅርታ ብጣዕሚ ናብ ስምዒት ከዓ ይትእተዋና እምነት እዩ ብርግፅ ደስ ይብል ማለተይ ኣይኮንኩን ግን ምስቲ ዘለኽዮ ኩነታት ኩሉ ነገር ትዕግስተኛ ክትኮኒ ይምነየልኪ ኣሌክስ ሓዊ ከዓ ስነ ስርዓት ግበር ክብለካ ይደሊ በቃ ማለት እዚ ሕዚ ሰዓትስ ምስ ናይ ቀደም ኣፍቃሪትካየ ገለ ዝቐደመ ከይዓፀኻስ ናይ ሶሪ ናይ ይቅርታ ኬክ ሒዝካስ መሊስካ ጌጋ ብርእሲ ጌጋ ክትገብር ንእሽተን ርእስኻ ይቕሰካን ኣነ ዋላ ሓፍትኻ ይኹን እምበር ከም ሓፍትኻ መጠን ከዓ ኣብቲ ጌጋ ክብል ኣብቲ ሓቂ ክብል ግዴትነት ኣለኒ ስለዚ ነብሰ ፁር ሰበይቲ ሓውና ብዝያዳ ከዓ ከም መሓዛይ ኮይነ ስለ ዝቐርባኒ ሊለይ ኣይተናደደለይ ማዘር እውን ደው ኢላ ቪድዮ ሪኣ መስለኒ ንእሽተን ኣነጋጊራትኒ ገለ ነይራና እዚ ንኣኻ ክነግረካ ወይ ድማ ጠፊኡካ ኮይኑ ይኮነን ይደርቆ እሞ ትገብሮ ዘለካ ነገር እዩ እምበይ ፍቕሪ ባህርያታት ፍቕሪሲ ወይ ድማ እቲ ብፍቕሪ ምንባርሲ ልዕሊ ማንም ንስኹም ትፈልጥዎ ኢኹም ልዕሊ ማንም ንስኹም ነቢርክምዎ ኢኹም እና ብጣዕሚ ይቅር ኢልኒ ኣሌክስ ሓዊ ብጣዕሚ ብዙሕ ክዛረባ እየ ከይደ ነይረ ኣጋጣሚ ኮይኑ ብፍቕሪ ስዒራትኒ ብጣዕሚ ትሕት እያ ክነግረኩም ኣይክእልን ብኣካል ትረኸይኩምዋ ወይኒ ብጣዕሚ እያ ትሕቲ ደንጊፃ ብጣዕሚ እያ ይቅርታ ኣብቲ ሽዑ ሰዓትስ በቃ ይተረድአንን ማዕረ ክንድኡ ድየ ገኒነ ዋላ ኮመንት ገለ እናንበብኩ ነይረስ በቃ ተመሊሰ ይሪኦ ኣለኹ እቲ ቪድዮ ስለከ ዘይኮነ ነገር እየ ገይረ ገለ ኢላ ብጣዕሚ እያ ትሕት ኢላ ተዛሪባትንና ሌለይ ማዕረይ ኣጆኺ ድሕር ህዚ ናብ ጥቓ ኣሌክስ ትበሃል ኣይቀርብን ይቅርታ ድማ ክሓታ እየ ኢላ ትኪኣና ኣጆኺ ሌለይ ማዕረይ መብርሃን ብሰላም ትገላግልኪ ዓይንኺ ብዓይንኺ የርኢኺ ሓዳርኩም ብውላድኩም ይባረኽ ብጣዕሚ እየ ድፈትወኩም ሌለይ ደሞ ብጣዕሚ እየ ፍጡው ዘብለክ ከም ሰበይቲ ሓወይ ዘይኮነ ከም ሓፍተይ ማለት እዩና
ኣጆኺ ናይ ይቅርታ ቪድዮ ወይ ድማ ኣብ ዝቐረባ ግዜ ይቅርታ ክትሓተኪ ተሰማሚዕና ኣለና እና ሶሪ ዘረባ ኣብዝሒልኩም ናይ ሎማዓንቲ ቪድዮ ሕፅር ብዝበለት ብዚኣ መልክዕ እየ ሒዘልኩም መፅአ ነይረና ብዙሓት ከዓ ዝተጨነቕኩም ስለ ዝነበርኩም ኣብ ናታ ኮመንት ብዙሓት ሰባት ርአየ ተጨኒቕኩም ነርኩም ብጣዕሚ ኢና ሌክስ እውን ኣይትጋገል ዲኻ ገለ ትብልዎ ነርኩም እና ነዚኣ ንእሽተን ሽካብ ብናይ ባዕሎም ቪድዮ ትመፀኩም ሲ ብናይ ባዕሎም ቪድዮ ትመፅኹምስ ንእሽተን በዚኣ ክመፀኩም ኢለ እየ እዚኣ ሒዘ መፅአ ነይረ ኣጋጣሚ ምስ ወይኒ ቪድዮ ክንቀድሕ ቪድዮ ክንቀረፃ ክንገብር ሓሲብና ነርና ምሸት ኢና ተራኺብና መብራህቲ ጠፊኡ ስለ ዝነበረ ብዙሕ ኣይመቸወናን እዩ ንኸምኡ እየ ቪድዮ ዘይቀዳሕኩ እምበር ብስነ ስርዓት ካሜራማን ገለ ሒዝና ኢና ከይድና ነርና ስለዚ መብራህቲ ጠፊኡ ነይሩ እዚ ፎቶ ዝወፀናዮ ኮስ ብላይት ናይ ሞባይል ጌርና ኢና እና ንኸምኡ እየ ቮይስ ጥራሕ ዝሰደልኩም ዘለኹ ዘረባ ኣብዝሒልኩም ሎማዓንቲ ዘልክዎ ቪድዮ እዚኣ ትመስል ነይራ ብድጋሚ ይቅርታ ናይ ድምፀይ ብጣዕሚ ሰዓል ሒዙኒ ኣሎ ቅልጥፍ ቅልጥፍ ኢለ ዝናገረሉ ዘለኹ ከዓ ኣጋጣሚ ናብ ስራሕ ስለ ዝሃፀፅክየና ሰሰናይ ንዓኹም ብሩኽ መዓልቲ ይፈትወኩም እየ ብላይክ እና ኮመንት ኣይትረስዑ ሰብስክራይብ ከዓ ግበሩ ቀፃሊ ቪድዮ ሽካብ ንራኸብ ሰሰናይ ባይ ባይ